ሎማዓልቲ መጽናዕቲ መጽሓፍ ቅዱስና ዮሃንስ 4 ካብ 27 ክሳብ 54 እዩ። ካብ 27 ክሳብ 30 ከንብብ እሞ ከምኡ እናኸፋፈልኩ ክዛረብ እየ ማለት እዩ። ሽዑ እቶም ደቀ መዛሙርቱ መጹ፣ ምስ ሰበይቲ ብምዝራቡ እውን ተገረሙ። ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣሎኻ ዝበሎ የልቦን። እታ ሰበይቲ ኸኣ እትሮኣ ሓዲጋ ናብ ከተማ ኣተወት። ነቶም ሰሙን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ኮን ይኸውን በለቶም። ካብ ከተማ ወፂኦም ናብኡ መጹ ይብለና። ኢየሱስ ጎይታ እዩ። ናይ ኢየሱስ ደቀ መዛሙርቲ ነቲ ክእድግዎ ኢሎም ዝኸዱ መግቢ ዓዲጎም ምስ ተመልሱ ንኢየሱስ ምስታ ሳምራዊት ሰበይቲ እናተዘራረበ ከሎ ረኺቦሞ ማለት እዩ። ከምዚ ነቲ ቃል ነንብቦ ዘለና ምስ ሰበይቲ ክዘራረብ ከሎ ብምርኣዮም ኣዝዮም ኣዝዮም ተገሪሞም። እቲ ክግረሙ ዝገበሮም ነገር እንታይ እንድሕር ኢልና፣ ሓደ ኢየሱስ ምስ ሰበይቲ ምዝርራቡ እዩ። ብኻልኣይ ደረጃ ድማ እንታይ እዩ? ከምቲ ኣብ ዝሓለፈ ሰሙን ዝበልናዮ ኣብ እስራኤል ሓደ ሰብኣይ ምስ ዝኾነ ሰበይቲ ኣብ መንገዲ ክዘራረብ ግቡእ ኣይኮነን። ብፍላይ ድማ ናይ ሃይማኖት መራሒ እንድሕር ኮይኑ ማለት እዩ። ከም ናይ ኢየሱስ ደቀ መዛሙርቲ ዘለዎ ራባይ እንድሕር ኮይኑ ማለት እዩ። ደቀ መዛሙርቱ ንኢየሱስ ምስታ ሳምራዊት ሰበይቲ ክዘራረብ ከሎ ምስ ረኣይዎ እቲ መምህሮም ዘይግባእ ነገር ከም ዝገበረ ገይሮም ስለ ዝቆጸርዎ እቲ ናይ ኢየሱስ ግብሪ ከም ዝግረሙ ገይርዎ። ኣብ ቅድሚ ኣዒንቶም እቲ ኢየሱስ ክርስቶስ ዝገበሮ ግብሪ ቁኑዕ ኮይኑ ኣይተሰምዖምን። ምኽንያቱም ከምኡ እቶም ካልኦት መምሃራን ከምኡ ስለ ዘይገብሩ ማለት እዩ። ንሳቶም እውን ከምኡ ስለ ዝተምሃሩ ማለት እዩ። ዋላ ካብ ውሽጦም ሕቶ እንተነበሮም ነቲ ኣብ ውሽጦም ዝተለዓለ ሕቶ ግን ማንም ደፊሩ ንኢየሱስ ክሓቶ ዝኸኣለ የለን ማለት እዩ። እታ ሰበይቲ ኢየሱስ ኣነ ዝዛረበኪ ዘለኹ ክርስቶስ እየ ምስ በላ እንታይ እያ ገይራ? እትሮኣ ሓዲጋ ናብ ከተማ እያ ጎያ ኸይዳ። እትሮኣ ክትሓድግ ዝገበራ ብዘይ ልባ ናብቲ ከተማ ክትኣቱ ዝገበራ ነገር እንታይ እዩ እንድሕር ኢልና እታ ኢየሱስ ኣብ መወዳእታ ዝበላ ቃል እያ። ኣሜን። ኣነ ዝዛረበኪ ዘለኹ ክርስቶስ እየ ምስ በላ ብዘይ ልባ ናብ ከተማ ከም ትኣቱ እውን ነቶም ኣብቲ ከተማ ዝረኸበቶም ሰባት ኩሎም ድማ ብዛዕባ ክርስቶስ ከም እትምስክር ገይርዋ። እቲ ዝወሰደቶ ስጉምቲ ምስ ኢየሱስ ምርኻባ ከም ዘሐጎሳን ንኢየሱስ ከም ክርስቶስ ከም ዝተቐበለቶ እዩ ዘርእየና። ኢየሱስ ንመጀመርታ ግዜ ኣብዚ ክፍሊ ማንነቱ ብግልፂ ክዛረብ ከሎ ንሪኦ ዘለና። ንመጀመርታ ግዜ እዩ ነዛ ሳምራዊት ሰበይቲ ኣነ ክርስቶስ እየ ኢሉ ዝተዛረበሉ ክፍሊ እዚ ክፍሊ እዚ ጥራይ። ዮሃንስ መጥምቕ ንሱ ገንሸል ኣምላኽ ምዃኑ ተዛሪቡ እዩ። ዮሃንስ መጥምቕ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ገሊጽዎ እዩ። ባዕሉ ኢየሱስ ግን ኣነ ክርስቶስ እየ ኢሉ ንመጀመርታ ግዜ ዝተዛረበሉ ክፍሊ ግና ኣብዚ እዩ። ኣሜን። ነዛ ሰበይቲ እዩ ኣነ ክርስቶስ እየ ኢሉ ኣፉ መሊኡ ዝተዛረበሉ ክፍሊ። እዛ ሰበይቲ ነቶም ሰማዕታ ብምስክርነታ ከም ዝጸለወቶም በቲ ናይ ምስክርነታ ውጽኢት ክንሪኦ ንኽእል ኢና። ሓቀይ ዶ ቅዱሳን? ናይዛ ሰበይቲ ምስክርነት ክሳዕ ክንደይ ጽልዋ ከም ዝነበሮ በቲ ኣውትካም ወይ ድማ በቲ ውጽኢት ክንሪኦ ንኽእል ኢና። እዛ ሰበይቲ ኢየሱስ ንሱ ክርስቶስ ምዃኑ ኣሚና እያ። እንተኾነ ነቶም እትነግሮም ሰባት ብሕቶ መልክዕ ብምቕማጥ ክርስቶስ ምዃኑ ዘይምዃኑ ንዑ ባዕልኻትኩም መጺኹም ኣረጋግጹ ብምባል ንኹሎም ሒዛቶም ናብ ኢየሱስ መጽያ። ክብሪ ንጎይታ ይኹን። ኣሜን። እታ ሰበይቲ ከምቲ ዝበልክዎ ኢየሱስ ክርስቶስ ኦረዲ ኣነ ክርስቶስ እየ ኢልዋ እዩ። እንደገና ድማ ብዙሕ መርትዖታት ኢየሱስ ክርስቶስ ነዛ ሰበይቲ እዚኣ ሂብዋ እዩ። ግን ነዞም ሰባት እንታይ ኢላቶም? እንድዒ ክርስቶስ ዶ ይኸውን? ንዑ እስከ ባዕልኻትኩም ሲ ሰሚዕኹም፣ ባዕልኻትኩም ርኢኹም ክርስቶስ ምዃኑን ዘይምዃኑን ሲ ንዑ ኣረጋግጹ ኢላቶም። እግዚኣብሔር ይመስገን። ነዞም ሰብ ሰማርያ ናብ የሱስ ከም ዝመፁ ዝገበሮም ናይዛ ሳምራዊት ሰበይቲ ምስክርነት እዩ። ኣሜን። ንሳ ብዛዕባ ክርስቶስ እንተዘይትነግሮም ንሳቶም ናብ የሱስ ኣይምመፁን ነይሮም። ምስቲ ናይ ዓለም መድሓኒ ድማ ኣይምተራኸቡን ነይሮም። ሳላ የሱስ ነዛ ዝጸምአት ነብሲ ዝረኸበ፣ ንሳ ኸዓ ነቶም ካልኦት ዝጸምኡ ናብ የሱስ ሒዛቶም መጺኣ። ኣሜን። እዛ ሰበይቲ ነቶም ደቂ ዓዳ እንታይ ኢላቶም? "ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ። እንድዒ ክርስቶስ ዶ ይኸውን?" ኢላቶም። ነዞም ሰባት ናብ የሱስ ስለምንታይ፣ እዞም ሰባት ናብ የሱስ ስለምንታይ መጺኦም እንድሕር ኢልና፣ የሱስ ንሱ ክርስቶስ ድዩ ኣይኮነን ንምርግጋጽ እዮም መጺኦም። ኣሜን። ኪሪዮሲቲ ሒዝዎም መጺኦም እዞም ሰባት። እታ ሰበይቲ እንታይ ኢላቶም? "ንዑ እሞ ረኣዩ" ኢላቶም። ኣሜን። ፊልጶስ ንናትናኤል ምስ ረኸቦ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ" ምስ በሎ፣ ናትናኤል እንታይ ኢልዎ ንፊልጶስ? "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" ኢሉ ሓቲትዎ። ፊልጶስ ነቲ ዝተሓተቶ ሕቶ ክምልስ ከሎ እንታይ ኢልዎ? "ንዓ ርኤ" ኢልዎ። ኣሜን። "ንዓ ርኤ ጥራይ" ኢልዎ። ናትናኤል ድማ ናብ የሱስ መጺኡ ብሓቂ ካብ ናዝሬት እቲ መሲሕ ከም ዝወፀ ባዕሉ ኣረጋጊጹ። ኣሜን። እዛ ሰበይቲ እውን ልክዕ ከም ፊልጶስ ነቶም ሰባት "ኣነ ከምዝን ከምትን ኢለ ከረዳእኩም ኣይክእልን እየ፣ ባዕልኻትኩም መጺኹም ኣረጋግጹ" ኢላቶም። ኣሜን። ከምቲ ፊልጶስ ንናትናኤል ናብ የሱስ ዘምጽኦ፣ እዛ ሰበይቲ እውን ንደቂ ዓዳ ብምልኦም ናብ የሱስ ሒዛቶም መጽያ። ቅዱሳን፣ ስራሕና ንሰባት ምስ የሱስ ምርኻብ እዩ። ንሕና ንኹሉ ሕቶታቶም ክንምልሰሎም ኣይንኽእልን ኢና። ንሕና ድሩታት ኢና። ስለዚ ደቂ ሰባት ብብዙሕ ሕቶታት ዝተመልኣና ስለ ዝኾንና፣ ብዝተኻእለና መጠን ከም ፊልጶስ ወይ ድማ ከምዛ ሳምራዊት ሰበይቲ ብዛዕባ እቲ ኢየሱስ ኣብ ህይወትና ዝገበሮ ንንገሮም። ብድሕሪኡ ምስቲ መልሲ ሕቶኦም ነራኽቦም። ኣሜን። ከምቲ ንነፍሲ ወከፍና መልሲ ዝኾነና፣ ንኣኣቶም እውን መልሲ ከም ዝኾኖም ነጊርና ንዑ ረኣይ ኢልና ምስ ጎይታ ነራኽቦም። ከምቲ ናትናኤል መልሲ ዝረኸበ፣ ከምዚ እዞም ሳምራውያን ናብ የሱስ ምስ መጹ መልሲ ዝረኸቡ፣ እቶም ናብ የሱስ ሒዝናዮም እንመጽእ ሰባት እውን መልሲ ክረኽቡ እዮም እሞ፣ ንሰባት ናብ የሱስ ነምጽኣዮም፣ ምስ የሱስ ነራኽቦም። ኣነ ነዚ ካብዚ ዝተማሃርክዎ ማለት እዩ። እግዚኣብሔር ይመስገን። እሞ ካብ 31 ክሳብ 34 ድማ እንታይ ይብል እዚ? ኣብ መንጎ እዚ እቶም ደቀ መዛሙርቱ "መምህር ብላዕ" ኢሎም ለመንዎ። ንሱ ኸዓ "ንስኻትኩም ዘይትፈልጥዎ ዝበልዖ ብልዐ ኣሎኒ" በሎም። እቶም ደቀ መዛሙርቱ ንሓድሕዶም "ሰብ ዶ ኾን ገለ ዝብላዕ ኣምጺኡሉ ኮይኑ?" ተባሃሃሉ። የሱስ በሎም፣ "ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጽም እዩ" ኢልዎም። ክብሪ ንሽሙ ይኹን። ብዙሓት ንየሱስ ክሰምዕዎ ብሓቂ ንሱ ክርስቶስ ምዃኑን ዘይምዃኑን ንምርግጋጽ ዝመጹ ሰባት ከለዉ፣ ደቀ መዛሙርቱ ንየሱስ እንታይ ኢሎሞ? "መግቢ ብላዕ" ኢሎም ክልምንዎ ከለዉ ንርኢ። ደቀ መዛሙርቱ ክንደይ ኪሎ ሜትር ተጓዒዞም ናብ ምድሪ ሰማርያ ከም ዝበጽሑ ይፈልጡ እዮም። ንሳቶም ዝፈልጡ ንኹላቶም ዝኸውን ዝብላዕ ክዕድጉ ምኻዶም እዩ። ካብቲ ዓዲጎሞ ዝመጹ መግቢ ንየሱስ ብላዕ ኢሎም ምስ ለመንዎ ግን፣ የሱስ እንታይ ኢሉ መሊሱሎም? "ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ" ኢልዎም። መልሲ ናይ የሱስ ዘገረሞም ደቀ መዛሙርቱ ድማ እንታይ ኢሎሞ? እንታይ ኢሎም? "ሰብ ዶ ኾን ገለ ዝብላዕ ኣምጺኡሉ?" ክበሃሉ ከለዉ፣ የሱስ እንታይ ኢሉ መሊሱሎም? እንደገና "ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡን ክፍጽም" ኢሉ ክምልሰሎም ከሎ ንርኢ ማለት እዩ። እንድሕር ቅዱሳን ጽቡቅ ጌርኩም ስምዑን ኣብዚ፣ እንድሕር ንየሱስ ኣስተብሂልናሉ፣ ኩሉ ግዜ በቲ ዝረኸቦ ኣጋጣሚታት ንተምሃሮኡ ይምህሮም እዩ። ሓቀይ ዶ ቅዱሳነይ? የሱስ ክርስቶስ ብጣዕሚ ኦፖርቹኒስት እዩ። ነቲ ዝረኽቦ ኣጋጣሚታት ንኽብሩ ንመምሃሪ ይጥቀመሉ እዩ። የሱስ ክርስቶስ ጎይታ እዩ። ኣብዚ እውን ተመሳሳሊ ነገር እዩ ዝገብር ዘሎ። ኣብዚ ናይ ሰማይ ኣጀንዳ ከም ዝቕድም እዩ ንደቀ መዛሙርቲ ዝምህሮም ዘሎ። ሰብ ሰማርያ ንዕኡ ክርእዩ ስርሖም ድዮም ኩሉ ነገራቶም ሓዲጎም ናብኡ መጺኦም ኣለዉ። ሓቀይ ዶ ቅዱሳን? እዛ ሰበይቲ ምስ ነገረቶም ገሊኡ ህርሽኡ ገዲፉ መጺኡ ይኸውን እዩ። ገሊኡ እቲ ዝገብሮ ነገር ወይ ድማ እቲ እናሰርሖ ዝነበረ ነገር ሓዲጉ መጺኡ ክኸውን ይኽእል እዩ። ጎይታ ኢየሱስ ክርስቶስ እዞም ብዙሕ ነገራቶም ገዲፎም ናብኡ ዝመፁ ሰማርያውያን ንዕኦም ከቐድም ከሎ ኢና ንርኢ። ነቶም ናብኡ ዝመፁ ደው ኣቢሉ መግቢ ክበልዕ ኣይግድን እዩ። ስለዚ ነቲ ክቐድም ዘለዎ ነገር ከቐድም ከሎ ንርኢ ማለት እዩ። ንእግረ መንገዲ እውን ንደቁ ኣብ ትምህርቲ ክምህሮም ከሎ ንርኢ። ኣብዚ ኢየሱስ መግቢ ኣይደሊን ኣይኮነን ዝብል ዘሎ። መግቢሲ ኣየድልየንን እዩ ኣይኮነን ዝብሎም ዘሎ። ኢየሱስ ብሰማርያ ክሓልፍ ብግዲ ዝኾኖ ኣብ ሰማርያ ዝስራሕ ብዙ ስራሕ ስለ ዘሎ እዩ። ብልዐይሲ ፍቓድ እቲ ዝለኣኸኒ ክገብር እዩ እውን ክፍጽም እዩ ክብል ከሎ እምበኣር፣ ነዚ እየ ናብዚ ከተማ መጽየ እሞ ቅድም ነቲ ዝመጻኹሉ ዕላማ ክፍጽም እዩ ዝብሎም ዘሎ ኣብዚ። ኣሜን። ናብ ዮሃንስ 6 ካብ 37 ክሳብ 40 ከይድና ክነንብብ ከለና እንታይ ይብለና ሲ? ኣቦይ ዝሃበኒ ዘበለ ናባይ ክመጽእ እዩ፣ ነቲ ናባይ ዝመጽእ ኸኣ ከቶ ንወጻኢ ኣይደርብዮን እየ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ከተንስኦ፣ እዚ ፍቓድ ኣቦይ እሞ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር ሓደ እኳ ከይጠፍእ፣ እዚ እውን ፍቓድ እቲ ዝለኣኸኒ ይብል። ፍቓድ ኣቦ እምበኣር ንዓለም ብወዱ ብኢየሱስ ክርስቶስ ምድሓን እዩ። ኢየሱስ ከኣ ኣብዚ ነቲ ዝመጻሉ ተልእኾ ክፍጽም ከሎ ኢና ንርኢ ዘለና። ካብ 35 ክሳብ 38 እንታይ ይብል? ንስኻትኩም ዶ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ይኮንኩምን? የዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ እብለኩም ኣለኹ። ሓደ ከም ዝዘርእ፣ ሓደ ካልእ ኸኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእክብ። ኣነ ንኣኻትኩም ኣብ ዘይጸዓርኩምሉ ክትዓጽዱ ለኣኩኹም፣ ካልኦት ጸዓሩሉ፣ ንስኻትኩም ኣብቲ ጻዕሮም ኣተኹም ይብል። የሱስ ብልዐይሲ ፍቓድ እቲ ዝለኣኸኒ ክገብር እዩ እውን ክፍጽም እዩ ክብል ከሎ እንታይ ማለቱ ምዃኑ ከረድኦ እንታይ ኢሉ? ንስኻትኩም ቀውዒ ከይመጸ ከሎ ቅድሚ ምምጽኡ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ኣይኮንኩምን? ማለት ኣቐዲምኩም ንቀውዒ ትዳለዉ ዶ ኣይኮንኩምን? ልክዕ ናብቲ ቀውዒ ተቋምቱ ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ ብምባል መንፈሳዊ ኣዒንቶም ክኸፍተሎም ከሎ ኢና ኣብዚ ንርኢ ዘለና። ቀውዒ ዝጸዓርናሉ ፍሬና እናዓጽደሉ እዩ። ሓቀይ ዶ ቅዱሳን? ቀውዕስ ከምኡ እዩ። ሃርቨስት ታይም ማለት እዩ። እኽልና ናብ ጎተራ ነእትወሉ ወቕቲ እዩ። የሱስ ንደቀ መዛሙርቱ እዚ ወቕቲ ናይ ዓጺድ ወቕቲ እዩ፣ ንምዕጻድ ተዳለዉ እዩ ዝብሎም ዘሎ። የሱስ ኣብ ህይወት ሓንቲ ሳምራዊት ዘሪኡ ምስ ዘርአ፣ እታ ዘርኢ ድማ ብዙሕ ፈርያ። ኣብዚ የሱስ ነቲ ኣብ ህይወት እታ ሳምራዊት ዝዘርኦ ዘርኢ እዩ ዝዓጽድ ዘሎ። እታ ሳምራዊት ሰበይቲ ኸኣ ፍረ ናይ ምስክርነት እያ ትዓጽድ ዘላ። ክብሪ ንጎይታ ይኹን። የሱስ ንደቀ መዛሙርቱ ኣብ ቁጽሪ 36ን 37ን እንታይ ኢልዎም? ሓደ ከም ዝዘርእ፣ ሓደ ካልእ ኸኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎዙ ኸኣ ንዘለኣለም ህይወት ፍረ ይእከብ ኢሎም። እዚ ኸኣ ኣብዚ ክፍሊ እዚ ብየሱስን በዛ ሳምራዊት ሰበይትን ተፈጺሙ ንሪኦ ኣለና። ሳላ የሱስ ነዛ ሳምራዊት ሰበይቲ ዝመስከረላ ንሳ ድሒና፣ ንኻልኦት ንብዙሓት ናብ የሱስ ኣምጽያ። ብዙሓት እውን ሳላ ናብ የሱስ ዝመጹ ብየሱስ ኣሚኖም። ጎይታ የሱስ ንደቀ መዛሙርቱ እንታይ ኢልዎም? ሓደ ዝዘርእ፣ ሓደ ካልእ ኸኣ ከም ዝዓጽድ፣ በዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእከብ ኢሉ። ድሕሪኡ ቀጺሉ እንታይ ኢልዎም ንደቀ መዛሙርቱ? ኣነ ንኣኻትኩም ኣብ ዘይጸዓርኩምሉ ክትዓጽዱ ለኣኩኹም፣ ካልኦት ጸዓሩሉ፣ ንስኻትኩም ኣብቲ ጻዕሮም ኣተኹም ኢልዎም። እዛ ሳምራዊት ሰበይቲ ናብቲ ከተማ ኣትያ ነቶም ህዝቢ ብዛዕባ ክርስቶስ ሰቢኻ ምስ ኣምጻቶም፣ እቲ ዘርኢ በታ ሳምራዊት ሰበይቲ ተዘሪኡ ስለ ዝጸንሐ፣ የሱስን ደቀ መዛሙርቱን ብቐጥታ ናብ ምዕጻድ እዮም ኣትዮም። ኢየሱስ ጎይታ እዩ። ተሰቢኹ ዝመጻሎም፣ በቃ በዓል ኢየሱስ ከኣ ናብቲ ማእኸን ከእትውዎ ከለዉ ንርኢ ማለት እዩ። ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል፣ ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ። እቶም ሳምራውያን እውን ናብኡ መጺኦም ምሳታቶም ክቕመጥ ለመንዎ። ኣብኡ ኸኣ ክልተ መዓልቲ ወዓለ። ኣዝዮም ዝበዝሑ ድማ ስለ ቃሉ ኣመኑ። ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕና ፈሊጥናን እምበር ኣይ ብዘረባኽን ኢና ንኣምን ዘሎና ይብልዋ ነበሩ ይብለና። ነዚ ቃል ከንብብ ከለኹ ኣዝዩ ደስ ይብለኒ። ሓደ ሕቶ ድማ ክሓትት ይገብረኒ። ብምስክርነት እዛ ሳምራዊት ሰበይቲ ካብቲ ከተማ ብዙሓት ሳምራውያን ብኢየሱስ ከም ዝኣመኑ ይነግረና እዩ። ሓቀይ ዶ? ናይዛ ሳምራዊት ሰበይቲ ምስክርነት ከምዚ ብግልጺ ተጻሒፉልና ዘሎ ግሉጽ እዩ። ናብቲ እትነብረሉ ከተማ ከይዳ ነቲ የሱስ ኣብ ህይወታ ዝገበሮ ነገር እያ መስኪራ። ማለት የሱስ ዝገበረቶ ዘበለ ኩሉ ከም ዝነገራ፣ ኣነ ክርስቶስ ከም ዝበላ እያ መስኪራ። በዚኣ ምስክርነት ድማ ከምዚ ነዚ ቃል ነንብቦ ዘለና ብዙሓት ካብታ ከተማ እቲኣ ከም ዝደሓኑ ይነግረና። ምስክርነት ማለት እዚ እዩ። ነቲ ጎይታ ኣብ ህይወትካ ዝገበሮን ምንጋር እዩ። ሓቀይ ዶ ቅዱሳነይ? ሎሚ ደኣ ተለዊጡ ወንጌል ማቴዎስ፣ ማርቆስ፣ ሉቃስ እንተዘይፈሊጥና ከመይ ጌርና ክንሰብኽ ኢና ስለ ንብል እምበር፣ እቲ ቀዳማይ ፈርስት ሃንድ ምስክርነት እቲ ጎይታ ኣብ ህይወትና ዝገበሮ ነገር እዩ። ክንደይ ኖት ኢና ነቲ ጎይታ ኣብ ህይወትና ዝገበሮ ንምስክር? እዛ ሰበይቲ ንከተማኣ እያ መስኪራትሎ። ከተማስ ይትረፈና፣ ክንደይ ኖት ኢና ነቲ ስራሕ ጎይታ ንኻልኦት ንምስክር? ንመሳርሕትና ንምስክር፣ ነዕሩኽትና ንምስክር፣ ነቶም ኣብ ከባቢና ዘለዉ ንጎረባብትና እንምስክርሲ ክንደይ ኖት ኢና? ኣንቶይ ቴዲ ኣብነት ኣምጺኡ ይዛረበና ነይሩ። እቲ ሰብኣይ ኣብ እዝኑ ኸይዱ ቃል ዘሪኡሉ ኸይዱ፣ እቲ ቃል ድማ ክሳዕ ንጎይታ ዝረክብ፣ ክሳዕ ናብ ጎይታ ዝመጽእ፣ ክሳዕ ታሪኹ ዝቕየር ኣይሓደጎን። እግዚኣብሔር ይመስገን። ቅዱሳን፣ እቲ ምስክርነትና ሸለል ክብልዎ ክእሉ እዮም። ነታ ኣብቲ መጀመርታ ምስ ሰምዑና ሸለል ክብልዎ ክእሉ እዮም፣ ከላግጹልና ክእሉ እዮም። ግን እቲ ሓቀኛ ምስክርነትና ኩሉ ሳዕ ኣብ ኣእዛኖም ከም ዘቓጭል ኣይንረስእ። ሳላ ብዛዕባ ኢየሱስ ዝመስከረት ብዙሓት ናብ ምድሓን መጺኦም። እዛ ሰበይቲ እንተዘይትምስክር ነይራ፣ እታ ከተማ ግልብጥ ኢላ ኣይምመጸትን ነይራ። ሳላ ዝመስከረት ግና ብዙሓት ብምስክርነታ ኣሚኖም፣ ካልኦት ንምስክርነታ ዘይኣመኑ ድማ ናብ የሱስ ብምምጻእ ምስ የሱስ ግዜ ብምውሳድ ኣዝዮም ብዙሓት ኣሚኖም። ኣሜን። እቲ ዘገድስ ሰባት ናብ ክርስቶስ ምምጾም እዩ። ከመይ መጺኦም ብዘየገድስ፣ እቲ ዘገድስ ናብ ክርስቶስ ምምጾም እዩ። ምስ ክርስቶስ ምርኻቦም እዩ። ናይ ዘለኣለም ህይወት ወረስቲ ምዃኖም እዩ። እንተ በዛ ሰበይቲ እዚኣ ተመስኪሩሎም፣ እንተ ባዕላቶም ንየሱስ ሰሚዖምዎ ድሒኖም፣ እቲ ኣልቲሜት ጎል ሰባት ክድሕኑ ስለ ዝኾነ ምድሓኖም እዩ ዘገድስ። ክንምስክር ከለና ምድሓን ይኸውን፣ ምስ ዘይንምስክር ድማ ጥፍኣት እዩ ዝኸውን። ሓቀይ ዶ ቅዱሳን? ኣብዚ ሓደ ኣገዳሲ ነጥቢ ክዛረብ ደስ ይብለኒ። ከምዚ ነዚ ቃል እነንብቦ ዘለና፣ ኩላቶም ኣይኮኑን ብምስክርነት እዛ ሳምራዊት ሰበይቲ ብጎይታ ኣሚኖም። ጽቡቅ ጌርኩም ስምዑኒ። ኩላቶም ኣይኮኑን በዛ ምስክርነት ናይ እዛ ሳምራዊት ሰበይቲ ብጎይታ ኣሚኖም። ገሊኦም ንምስክርነታ ቦታ ኣይሃብዋን ነይሮም። ቦታ ኣይሃብዎን ነይሮም። ንምስክርነታ ኣይኣመንዎን። ንምስክርነታ ኣይእመንዎ እምበር፣ ምስክርነታ ግን ንየሱስ ከም ዝደልይዎ ገይርዎም እዩ። ኣሜን ኣሜን። ዋላ እኳ ነቲ ዝመስከረትሎም ምስክርነት ማንነታ ምስ ረኣዩ፣ ዝፈልጥዋ ሰበይቲ በቃ ብምዃና ባክግራውንዳ ስለ ዝፈልጡ ነቲ ካብ ኣፋ ዝወፅእ ምስክርነት ክቕበልዎ እኳ እንተዘይፈተዉ፣ እቲ ምስክርነት ናይዛ ሰበይቲ ግን ነቲ ናይ ነገስታት ንጉስ ከም ዝደልይዎ ገይርዎም እዩ። ኣሜን። ስለዚ ሰባት ንምስክርነትና ይቀበልዎ ኣይቀበልዎ ብዘይገድስ፣ ከምዛ እዛ ሰበይቲ ዝገበረቶ ብትብዓት ብዛዕባ ኢየሱስ ንመስክር። ብምስክርነትና ኸዓ ብዙሓት ናብ ኢየሱስ ክመፁ እዮም። እንተዘይመፁ እውን እቲ ምስክርነትና ንኢየሱስ ከም ዝደልይዎ ከም ዝገብሮም ፈሊጥና ምምስካር ደው ኣይነብል። ግዲ የብልኩምን፣ መስክሩ። እቲ ምስክርነትኩም ናብ ጎይታ ተዘይምፅእዎም ንጎይታ ግን ከም ዝደልይዎ ክገብሮም እዩ። ክብሪ ንሽሙ ይኹን። ሎሚ እንመሃሮ ዘለና ናይ ምምስካር ውፅኢት እዩ። ኣሜን። ሎሚ ካብዚ ክፍሊ ንመሃሮ ሓደ ነገር እንታይ እዩ? ናይ ምምስካር ውፅኢት እዩ። ሎሚ ጎይታ እምበኣር ስኢኑ ዘሎ መስከርቲ እዩ። ሓቀይ ዶ ቅዱሳን? ኩላሕና ንሰማምዓሉ እዩ። ቴዲ ባህገይ እዚ ኢሉ ዝሰኣናዮ ኣብያ ቤተ ክርስቲያንና ተሳኢኑ ዘሎ መስካሪ እዩ። ፑልፒት ናይ ኣብያተ ክርስቲያናት ብሰበክቲ ተጨናኒቓ እያ ዘላ። ናብ ደገ ወፂኡ ነቲ በቃ ጎይታ ኣብ ህይወቱ ዝገበሮ ዝምስክር ግን ተሳኢኑ ኣሎ። ስምዑኒ፣ ኣብዚ ዘመን እዚ እቲ ናይ ደገ ምስክርነት ኣዝዮም ብውሑዳት ሰባት ዝተታሕዘ እዩ። ሓቀይ ዶ ቅዱሳን? ምምስካር ናይ ነፍሲ ወከፍ ኣማኒ ሓላፊነት እዩ። እቶም ዝምስክሩ ኣዝዮም ውሑዳት እዮም። ኣብ ኩሉ ኣብያተ ክርስቲያን እንድሕር ከይድኩም ፈቒድናዮም ዋላ ካብ 100 ዘይበዝሑ እዮም ዝኾኑ። ካብ ኩሉ ኣዋፂኻዮም ማለት እዩ። ካብ ኩሉ ኣብ ሙሉእ ዓለም ቸርች ዘለና፣ I'm telling you፣ ካብኦም ዝበዝሑ ኣይኮኑን። ካብ ቸርች ሲ እቶም ዝምስክሩስ maybe ሰለስተ ኣርባዕተ ሰባት ኢኻ ትረክብ፣ ዴዲኬትድ ኮይኖም ተወፍዮም ዝምስክሩ ማለት እዩ። ሎም መንፈስ ቅዱስ ነፍሲ ወከፍና ይዛረበና ኣሎ። ምምስካር ናይ ውሑዳት ሰባት ሓላፍነት ዘይኮነ፣ ምምስካር ናይ ነፍሲ ወከፍ ኣማኒ ሓላፍነት እዩ። ጎይታ ነቶም ን3 ዓመትን ፈረቓን ዘሰልጠኖም ደቀ መዛሙርቱ ኣብ ማቴዎስ 28 ካብ 18 ክሳብ 20 እንታይ ኢልዎም? የሱስ ቀሪቡ ኸዓ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስ እናጥመኩም ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ኢልዎም። እዚ ሓላፍነት ንደቀ መዛሙርቱ ጥራይ ዘይኮነስ ናይ ነፍሲ ወከፍና ሓላፍነት እዩ። ንነፍሳት ካብ ኣፍ ሲኦል ካብ ምምንዛእ ዝዓቢ ስራሕ እንታይ ኣሎ ቅዱሳን? ንነፍሳት ካብ መንጋጋ ናይ ጸላኢ ምምንዛእ ካብዚ ዝዓቢ እንታይ ስራሕ ኣሎ? እቲ ዝበለጸ ስራሕ እዚ እዩ። ኣብ ትንቢት ዳንኤል ምዕራፍ 12 ቁጽሪ 3 ከምዚ ዝብል ቃል ኣሎ። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸዓ ከም ከዋኽብቲ ንዘለኣለም ክበርሁ እዮም ይብል። እቲ ዝኸበረ ኣገልግሎት ወንጌል ንፍጥረት ኩሉ ምምስካር እዩ። እቲ ዝኸበረ ኣገልግሎት፣ እቲ ምስክርነትና ብዛዕባ እቲ ጎይታ ኣብ ህይወትና ዝገበሮ ክኸውን ኣለዎ። ኣሜን። ብትብዓትን ብድፍረትን ኢና እንዛረቦ። እቲ ብዛዕባ ጎይታ ኣብ ህይወትና ዝገበሮ ክንምስክር ኮለና ትብዓት ኣሎና፣ ድፍረት ኣሎና። ምኽንያቱ እንፈልጦ ናይ ገዛ ርእስና ታሪክ ስለ ዝኾነ ማለት እዩ። ብዛዕባ እንፈልጦ ክንዛረብ ኮለና ሰማዕትና እውን ይማረኹ እዮም። ስለዚ ክንምስክር ኮለና ሓደ ብዛዕባ እቲ ጎይታ ኣብ ህይወትና ዝገበሮ ይኹን፣ ካልኣይ ብዛዕባ እንፈልጦ ኣርእስቲ ጥራይ ንዛረብ። እንተዘይኮይኑ እቶም እንምስክረሎም ሰባት ነቲ መድረክ ክእብልልዎ እዮም። ብዙሓት ኣብ ምምስካር ዕውታት ዘይኮኑ ወይ ድማ ዕውታት ዘይንኸውን ስለምንታይ ከም ዝኾነ ትፈልጡ ዲኹም? ሓደ ብዛዕባ ዘይንፈልጦ ቶፒክ ንጅምር፣ ብዛዕባ ዘይንፈልጦ ኣርእስቲ ብዛዕባ ዘይመለኽናዮ ኣርእስቲ ንጅምር። ብኻልኣይ ደረጃ ድማ ብዛዕባ ህይወትና ስለ ዘይንምስክር እዩ። ብዛዕባ እቲ ንፈልጦ ቶፒክ እንድሕር ንዛረብ ኮይንና፣ እንድሕር ብዛዕባ መጽሓፍ ቅዱስ ጽቡቕ ኣፍልጦ ኣለና፣ ብዛዕባ መጽሓፍ ቅዱስ ክንዛረብ ንኽእል ኢና። ነዛ ብዛዕባ መጽሓፍ ቅዱስ ግን ክንዛረብ ዓቕሚ እንተዘይብልና ግን እንታይ ክንገብር ንኽእል ኢና መሲልኩም? ጎይታ ኢየሱስ ክርስቶስ ኣብ ህይወትና ዝሰርሖ ዓቢ ስራሕ ንምስክር ማለት እዩ። እግዚኣብሔር ይመስገን። ከምዚ ምስ ንገብር ዕዉታት ኢና ንኸውን። እንተዘይኮይኑ መድረኽና ብኻልኦት እዩ ዝዕብለል። የሱስ ምስዛ ሳምራዊት ሰበይቲ ንውሕ ዝበለ ግዜ ኣጥፊኡ ንዓኣ ማሪኽዋ። ንሳ ኸኣ ንብዙሓት ኣስዒባ መጽያ። እቲ ወንጌል ንምስክረሉ ሰብ እንታይ ከም ዝኸውን፣ ጎይታ ከመይ ገይሩ ከም ዝጥቀመሉ ኣይንፈልጥን ኢና። ስለዚ ንሰባት ክንምስክረሎም ኮለና ድሕሪ ባይታኦም እንዳረኣና ግጉይ ፍርዲ እንዳሃብና ክኸውን የብሉን። ወንጌል ንኹሉ ሰብ ኢና ክንምስክር ዘሎና። ኣሜን። ወንጌል ንኹሉ ሰብ ኢና ክንምስክር ዘለና። መብዛሕቴና፣ ጽቡቅ ጌርኩም ስምዑኒ፣ መብዛሕቴና ወንጌል ክንምስክር ኮለና ወይ ድማ ወንጌል ንምምስካር ክንወጽእ ኮለና ስምዑኒ፣ መብዛሕቴና ወንጌል ክንምስክር ክንወጽእ ኮለና ኮነ ብዝረኸብናዮ ኣጋጣሚ ክንምስክር ኮለና ሰባት እንዳመረጽና ኢና ወንጌል ንሰብከሎም። ሓቂ ዶ ሓሶት? ቅዱሳን፣ እዚኣ ሓቂ ድያ ሓሶት? ኩሉ ግዜ ኣስተብሂልኩም እንድሕር ኮይንኩም ሰብ በቃ ነቲ ሓደ ኣሕልፍ ተብሎ፣ ነቲ ሓደ ኣሕልፍ ተብሎ፣ ነቲ ልምሉም ዝመሰለካ ሰብ ምርጽ ኣቢልካ ጎይታ የፍቅረካ እዩ ሓወይ ገለ ትብል ማለት እዩ። እዚ ክሰምዓኒ ይኽእል እዩ፣ እዚ ደሓን ይመስል፣ እዚኣ ደሓን ትመስል እንዳበልና ኢና ወንጌል ንምስክር። እዚ ስለ ዝኾነ ኸኣ እዩ ወንጌልና ዘይሰፍሕ ዘሎ። ነቲ ኣይሰምዕን እንብሎ ሰብ ንመስክረሉ፣ ሽዑ ጎይታ ከመይ ገይሩ ህይወቱ ከም ዝልውጥ ክንሪኦ ኢና። ሰባት ኣይንምረጽ ክንምስክር ኮለና። ኣይሰምዑናን እዮም ኣይትበሉ። ዘይምስማዕ ኣይተኣውጅሎም ባዕልኻትኩም። እቲ ሰባት እናመረጽና እንምስክሮ ምስክርነት ጌጋ እዩ። ጎይታ ንፍጥረት ኩሉ እዩ ኢሉ። ኩሉ ሰብ ወንጌል ክሰምዕ ኣለዎ። ስለዚ ካብ ሎሚ ጀሚርና ንኹሉ ሰብ ይስምዑና ኣይስምዑና በቲ እግዚኣብሔር ዝሃበና ጥበብ ጌርና ወንጌል ነስፋሕፍሕ። ኣሜን። ነዚ ክፍሊ እዚ ከንብብ ከለኹ ዝገረመኒ ክፍሊ እቲ ኣብ ቁጽሪ 42 ዘሎ እዩ። ኣብ ውሽጢ ኣብ ቁጽሪ 42 ዘሎ ቃል ብጣዕሚ ገሪሙኒ። ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕና ፈሊጥናን እምበር ኣይ ብዘረባኺ ኢና ንኣምን ዘሎና ይብልዋ ነበሩ ይብለና። እዚስ እንታይ ኣድለየ? እዚ ዓይነት ዘረባሲ እንታይ ኣድለዮ ቅዱሳን? ኣብ ክንዲ ተባረኺ፣ ብሓቂ ሳላ ተቢእኺ ዝመስከርክልና፣ ሳላ ነዚ ቃል ነዚ ሓቂ ዘይሓባእኽልና፣ እንሆ ንሕና እውን ነቲ ንስኺ ዝረኸብክዮ ክርስቶስ ረኺብናዮ ኣብ ክንዲ ዝብልዋ፣ ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሒን ዓለም ምዃኑ ሰሚዕና ፈሊጥና እምበር ኣይ ብዘረባኽን ኢና እንኣምን ዘሎና ክብልዋ ከለዉ ንርኢ። ኣይገርመኩምን? እንተ በዚ እቲ ዘገድስ ብየሱስ ምእማኖም እዩ። ሓቀይ ዶ? ንሳ እንተ ዘይትነግሮም ናብ የሱስ ኣይመጹን ነይሮም። ናብ የሱስ እንተ ዘይመጺኦም ድማ ብየሱስ ኣይምኣመኑን ነይሮም። ናብዚ እምነት ክመጹ ዓቢ ተራ ዝተጻወተት ይቀበልዋ ኣይቀበልዋ እዛ ሳምራዊት ሰበይቲ እያ። እንተኾነ ነቲ ንሳ ዝገበረቶ ነገር ዋጋ ከስእንዎ ከለዉ ንርኢ። ብዙሓት ከምዚኦም ዓይነት ሰባት ከም ዝገጥሙና ፈሊጥና ኣብቲ ዝዓበየ ነገር ነተኩር ቅዱሳን። በዚ ንእሽተይ ነገር ኣይንተሓናኾል። እቲ ዘገድስ ሰባት ነቲ ንሕና ዝጠዓምናዮ ዘስተማቐርናዮ ንየሱስ ክፈልጥዎ እዩ። ንዓና ኣናሽዮም ኣየናሸውናን ኣኽቢሮምና ኣየኽበሩናን ብዘየገድስ ሓንትስ ስራሕ ጎይታ ይሰራሕ፣ ሓንትስ ምድሓን ጥራይ ይርከቡ። ኣሜን። እቲ ዘገድስ ንሱ እዩ ቅዱሳን። ኣብዚ ቀረባ እዋን ጎይታ ብዙሕ ነገር ይገልጸለይ ኣሎ፣ ማለት ብዙሕ ነገር ይምህረኒ ኣሎ። ብፍላይ ጸላኢና ዳቢሎስ ከመይ ገይሩ ከም ዝፃወተልና፣ ብፍላይ ንክርስትያናት ከመይ ገይሩ ካብቲ ሜን ፐርፐዝ፣ ካብቲ ቀንዲ ዕላማና ከም ዘውፃና ብዙሕ መንፈስ ቅዱስ ይምህረኒ ኣሎ። እግዚኣብሔር ይመስገን። ሓደ ካብቲ ዝመሃረኒ ናይ ጸላኢ ስትራቴጂ፣ ኩሉ ግዜ እንድሕር ሪኢኹሞ፣ ካብቲ ዕላማና እዩ፣ ካብቲ ዕላማና ሸተት ክንብል እዩ ዝደልየና። ስለዚ እቲ ዝዓበየ ፒክቸር፣ እቲ ዝዓበየ ነገር ክንገድፍ የብልናን ቅዱሳን። ኣብቲ ጎይታ ዘይበለና ክንከይድ ኮለና፣ ኣብቲ ጎይታ ዘይበለና ክንርከብ ኮለና ኣብ ህይወትና ኪሳራ እዩ ዝኸውን። ዝሓለፈ ቀዳም ምህሮም ነይረ። ዳዊት ሲ ኣብ ዘይውግኡ ክዋጋእ ምስ ከደሲ ስድርኡ ደቁ ከም ዝተማረኹ ይነግሮም ነይረ። ቀዳም ዝነበርኩም ሰባት ኣለኹም ዶ? ስምዑ፣ ናይ መን ውግእ ኢና ንዋጋእ ብዝብል ትምህርቲ ይምህሮም ነይረ። ናይ መን ውግእ ኢና ንዋጋእ ዘለና ቅዱሳን? ጸላኢ፣ ሓደ ጸላኢ ዘለና። ጸላኢና ነላልዮ። ጸላኢና ዳቢሎስ እዩ። ብሰባት ኣንደበት ይጠቀም ብዘየገድስ፣ ግን ጸላኢና ሓደ እዩ። ዳዊት ሲ መሕደሚ ስለ ዝሰኣነ ኣብ ሰፈር ፍልስጤማውያን ሰፊሩ። ፍልስጤማውያን ድማ ንእስራኤል ክወግኡ ምስ ወፁ፣ "ምሳይ ዶ ትኸይድ ኢኻ?" ኢሉ ድማ፣ በቃ ይኸይድ ዋጋ ኢሉ ድማ ንሓዉ ሳኦል ክወግእ ኢሉ ዳዊት መጺኡ። እዚ ኩሉ ካብ ዳዊት፣ ካብ ሳኦል፣ ንሳኦል ካይቀትል፣ ንሳኦል ካይዋጋ፣ ንህዝቡ ደም ካይፋሰስ ኢሉ ዝሓድም ዝነበረ ዳዊት እንታይ ከም ዝወረዶ ኣይፍለጥን። ንእግዚኣብሔር ኣይሓተተ፣ ገለ ይበለ፣ ክዋጋ ኢሉ ምስ ከደ፣ ንሱ ኣብቲ ድፋዕ ምስ ከደ፣ እቲ ደቁን ሰበይቱን ኣንስቶምን ዝነበርዎ ፂግላግ ድማ ተቓጺላ ተማሪኻ። ስለዚ ኣብ ዘይውግእና ክንስለፍ ኮለና፣ ኣብቲ እግዚኣብሔር ዘይበለና ክንከውን ኮለና፣ ቤትና ከም ዝዝረፍ እዩ ጎይታ ዝምህረኒ ዘሎ። ኣሜን ዶ? ውግእ እግዚኣብሔር ንዋጋ፣ ኣብቲ እግዚኣብሔር ዘሰለፈና ደው ንበል። ዳዊት ሲ ከም ልበይ ዝተባሃለሉ እዩ። ሓሳብ እግዚኣብሔር፣ ፍቓድ እግዚኣብሔር ክፍጽም ዝተሓረ እዩ። እግዚኣብሔር ዳ ለዋህ ኮይኑ፣ ደንጋፂ ኮይኑ፣ ንኣሕዋቱ ካብ ምቕታል ኣድሒንዎ እምበር፣ ዳዊት ተዝቐትል ነይሩ፣ ተዝዋጋእ ነይሩ፣ ቤተሰቡ እውን ምጠፍኡ ነይሮም። ኣይመስለኩምን? ዳዊት ምስ እስራኤላውያን ከይዱ ተዝዋጋእ ነይሩ፣ እቶም ዝተማረኹ ብምሉኦም ተማሪኾም ዝተረፉ ነይሮም። ግን እግዚኣብሔር መሊስዎ ብጥበብ። "ኣይተድልየናን ኢኻ" ኢሎሞ ፊልስጤማውያን። "ክተግድዓና ኢኻ" ኢሎም መሊሶሞ። እግዚኣብሔር ይመስገን። ምርኩኡ ኸ ማሪኹ ማለት። ኣብቲ ናይ እግዚኣብሔር ቢዝነስ ምስ ንምለስ ድማ ምርኮ ብምርኮ ኢና ንኸውን። ስለዚ እንታይ ክብለኩም ደልየ፣ ኣብቲ ዝዓበየ ፒክቸር ፎከስ ንግበር። ካብ 43 ክሳብ 54 ከምዚ ይብል፣ ነቢይ ኣብ ዓዱ ከም ዘይከብር የሱስ ባዕሉ መስኪሩ ነበረ እሞ፣ ድሕሪ እተን ክልተ መዓልታት ካብኡ ወፂኡ ናብ ገሊላ ኸደ። ናብ ገሊላ ምስ መጸ፣ እቶም ሰብ ገሊላ ባዕላቶም ከኣ ናብ በዓል መጺኦም ነበሩ እሞ፣ በቲ በዓል ኣብ ኢየሩሳሌም ዝገበሮ ስለ ዝረኣዩ ተቐበልዎ። የሱስ ድማ ናብታ ማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጸ። ኣብ ቅፍርናሆም ከኣ ወዱ ዝሓመሞ ሓደ ኣገልጋሊ ንጉስ ነበረ። ንሱ የሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ነበረ እሞ ወሪዱ ከሕውየሉ ንየሱስ ለመኖ። ሽዑ የሱስ "ትእምርትን ተኣምራትን እንተዘይረኣኹም ኣይትኣምኑን ኢኹም" በሎ። እቲ ኣገልጋሊ ንጉስ ከኣ "ጎይታይ፣ ወደይ ከይመውት ውረድ" በሎ። የሱስ ድማ "ኪድ ወድኻ ሓዊልካ" በሎ። እቲ ሰብኣይ ከኣ በታ የሱስ ዝተዛረበ ቃል ኣሚኑ ኸደ። ክወርድ ከሎ ባሮቱ ተቐበልዎ እሞ "ወድኻ ሓዊ" ኢሎም ኣበሰርዎ። ንሱ ኸኣ እታ ዝሓወየላ ሰዓት ሓተቶም። ንሳቶም ድማ "ትማሊ ብ7ይቲ ሰዓት ኣስኡ ሓደግያቶ" በልዎ። ሽዑ ኣቦኡ በታ የሱስ "ወድኻ ሓዊ" ዝበሎ ሰዓት ምዃኑ ፈለጠ። ንሱ ኸኣ ምስ ኩሉ ስድራ ቤቱ ኣመነ። የሱስ ካብ ይሁዳ ናብ ገሊላ ምስ መጸ ዝገበሮ ተኣምራት እዚ ካልኣይ እዩ ይብለና። የሱስ ነቢይ ኣብ ዓዱ ከም ዘይከብር ኣብ ዝተፈላለዩ ናይ መጽሓፍ ቅዱስና ክፍሊ ተዛሪቡ እዩ። ንኣብነት ኣብ ወንጌል ማቴዎስ 13:57፣ ማርቆስ 6:4፣ ኣብ ሉቃስ 4:24፣ እንደገና ኣብ ማቴዎስ 13 ካብ 54 ክሳብ 58 ተዛሪቡ እዩ። ኣብዚ ሒዝናዮ ዘለና ክፍሊ እንታይ እዩ ዝብለና ዘሎ? የሱስ ኣብ ክንዲ ናብ ናዝሬት ናብታ ዝዓበየላ ከተማ ዝኸይድ ብቐጥታ ንናዝሬት ሓዲጉ ናብ ገሊላ ከም ዝኸደ እዩ እዚ ክፍሊ ዝነግረና ዘሎ። እቲ ምኽንያት ከኣ በቃ ነጊሩና ኣሎ ማለት እዩ። የሱስ ስቕ ኢሉ ኣይኮነን ነቢይ ኣብ ዓዱ ከም ዘይከብር ዝመስከረ ቅዱሳን። ካብ ተመክሮኡ ብምብጋስ እዩ ከምኡ ኢሉ። የሱስ ናብታ ዝዓበየላ ናዝሬት ምስ መጸ ደቂ ዓዱ ከምዚ ሰብ ገሊላ ገይሮም ዝተቐበልዎ ኣይኮነን ተቐቢሎሞ። ሓቀይ ዶ? ኣብ ማቴዎስ 13 ካብ 54 ክሳብ 58 ኬድና ክነንብብ ከለና እንታይ ይብለና? ናብ ዓዱ መጺኡ ኸኣ እዚ ጥበብ እዚ፣ ሻሎም ወርሽፕ ሓወይ እንቋዕ ደሓን መጻኻ። ናብ ዓዱ መጺኡ ኸኣ እዚ ጥበብ እዚ ሓይሊ እዚኸ ካበይ ረኸቦ? እዝስ ወዲ እቲ ጸራቢ ዶ ኣይኮነን? ኣዲኡስ ማርያም እትበሃል ዶ ኣይኮነትን? ኣሕዋቱስ ያዕቆብ፣ ዮሴፍ፣ ስምዖን፣ ይሁዳ ኣይኮኑን? ኣሓቱስ ኩላትናስ ምሳና ዶ የለዋን? እዚ ኩሉ ደኣ ካበይ ተዋህቦ? ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም። ብኡ ኸኣ ተዓንቀፉ። የሱስ ድማ ነቢይ ብዘይ ኣብ ዓዱ ኣብ ቤቱን ኣይነዓቕን እዩ በሎም። ብሰሪ ዘይምእማኖም ከኣ ኣብኡ ብዙሕ ግብርታት ሓይሊ ኣይገበረን ይብለና። ብኣንጻሩ ግን ናብ ገሊላ ምስ መጸ እቶም ሰብ ገሊላ ብታሕጓስ ክቕበልዎ ከለዉ ንርኢ። ኣሜን። ናብ ገሊላ ምስ መጸ እቶም ሰብ ገሊላ ባዕላቶም ኣብ የሩሳሌም ዝገበሮ ነገር ስለ ዝረኣዩ ንየሱስ ክርስቶስ ዌልካም ክብልዎ ክቕበልዎ ከሎ ንርኢ ማለት እዩ። ኣብዚ ከይተዛረብኩሉ ክሓልፎ ዘይደሊ ነጥቢ እንታይ እዩ? ሰብ ናዝሬት ኮኑ ሰብ ገሊላ ነቲ ብየሱስ ዝተገብረ ተኣምራት ሪኦም እዮም። ኣብቲ ክነንብቦ ዝጸናሕና ቃል ከም ዝሕብረና ሰብ ናዝሬት እቲ ኣብ የሱስ ዝረኣይዎ ጥበብን ሓይልን ከም ዝግረሙ ከም ዝገበሮም ይነግረና እዩ። ነቲ የሱስ ዝገበሮ ነገር ጥበብ ወይ ድማ ኣብ የሱስ ዝረኣይዎ ጥበብን ሓይልን ግና ንየሱስ ክቕበልዎ ኣይገበሮምን። እንታይ ደኣ ንየሱስ መሊሶም ከም ዝነጽግዎ፣ ካበይ ይረኺብዎ፣ እዚ ምንጩ ኣይፍለጥን ካበይ ከም ዝረኸቦ ኢሎም ነቲ ኣብ የሱስ ዘሎ ነገር ከም ዘየኽበርዎ ንርኢ ማለት እዩ። እቲ ኣብ የሱስ ዝረኣይዎ ክቡር ነገር ነቲ ኣብ ርእሶም ዘሎ ኣተሓሳስባ ያ ክልውጦ ኣይከኣለን። ኣይገርመኩምን? ገለገሊኡ ሰብ ከምዚ እኮ እዩ። እቲ ኣብ የሱስ ዝረኣይዎ ክቡር ነገር፣ ጥበብ፣ ሓይሊ ኣምላኽ ነተሓሳስቦም ክልውጦ ኣይከኣለን። ንየሱስ ብዘይምቕባሎም ድማ ነቲ ካብኡ ክረኽብዎ ዝግብኦም ብዙሕ በረኸት ክተርፎም ከሎ ንርኢ ማለት እዩ። ሰብ ገሊላ በንጻሩ ነቲ በቲ በዓል ኣብ የሩሳሌም ዝገበሮ ሪኦም ክቕበልዎ ከሎ ንርኢ። ንጎይታ ዘይምቕባል እቲ ኪሳራ ነቲ ዘይቅበሎ ሰብ እምበር ንጎይታ ዝጎድሎ ነገር የለን። ኣሜን ኣሜን ዶ? ንጎይታ ዘይምቕባል እቲ ኪሳራ ነቲ ዘይቅበሎ ሰብ እምበር ንጎይታ ዝጎድሎ ነገር የለን። ከምቲ ኣብ ማቴዎስ 13 ካብ 54 ክሳብ 58 ዘንበብናዮ፣ የሱስ ብዙሕ ግብርታት ሓይሊ ክገብር እንዳኸኣለ ብሰሪ ዘይምእማኖም፣ ማለት ንየሱስ ዘይምቕባሎም፣ እቲ ካብ ጎይታ ክቕበልዎ ዝግብኦም በረኸት ክተርፎም ከሎ ንርኢ። ሎሚ ንዓይ ንኣኻትኩምን ነዚ ጎይታ ጎይቶት ናብ ቤትና ምእታው ይኹነና። ኣሜን። ጥቕሙ ንኣና እዩ። ንየሱስ ምንጋስ ይኹነና። ጥቕሙ ንኣና እዩ። ንመንፈስ ቅዱስ ምንጋስ ይኹነና። ጥቕሙ ንኣና እዩ እምበር ንመንፈስ ቅዱስ ኣይኮነን። ተጠቀምቲ ንሕና ኢና። ንየሱስ ክርስቶስ ናብ ቤቶም ዘእተውዎ ብምልኦም ተጠቀምቲ መን እዮም እንድሕር ኢልኩም፣ ባዕላቶም እቶም ንየሱስ ክርስቶስ ዌልካም ዝበልዎ እዮም። ማንነት የሱስ ተረድኦ ሓደ ኣገልጋሊ ኣብዚ እንደገና ንርኢ ኣለና። ማንነት የሱስ ተረድኦ ሓደ ኣገልጋሊ ንጉስ የሱስ ኣብ ገሊላ ከም ዘሎ ምስ ሰምዐ እንታይ ገይሩ? ንየሱስ ክረኽቦ ካብ ቅፍርናሆም ናብቲ የሱስ ዘለዎ ስፍራ ገስጊሱ ክመጽእ ከሎ ንርኢ። ኣሜን። የሱስ ድማ ናብታ ንማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጸ። ኣብ ቅፍርናሆም ከኣ ወዱ ዝሓመሞ ሓደ ኣገልጋሊ ንጉስ ነበረ። ንሱ የሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ነበረ እሞ ወሪዱ ከሕውየሉ ንኢየሱስ ለመኖ ይብለና። ናብ ኢየሱስ ምምጻእ ይኹነልና። ኣሜን። ምስቲ ዘለና ሕቶ፣ ምስቲ ዝኸበደና ነገር ናብ ኢየሱስ ምጉያይ ይኹነና። ኣሜን። ሓንቲ ሓፍትላ ኣብ ማእኸልና ሲ ኩሉ ግዜ ከምኡ ትብል። ብቐዳማይ ንኤልዳድ ፋሚሊ ምስክረሎም ነይረ። እንታይ ኢላ መስኪራትለይ ሲ፣ ሕጂ ሲ ጎይታ ሕጂ ቀዳም ሰሌ ክምህር እዩ፣ ብሰሌ ተዛረበኒ ኢለ ጸልየ መጽየ ኢላ። እና ኣጋጣሚ ኣነ ኸዓ ኣይኣተኹን፣ ንኤልዳድ ፋሚሊ ነጊረዮም። ኤልዳድ ፋሚሊ የገልግሉ ነይሮም ማለት። እና ደዊላ እንታይ ኢላትኒ፣ ብቐዳማይ ዳ ጎይታ ብሰሌ ተዛረበኒ ኢለ በቃ ተተጸበኹ፣ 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 ንስኻ ኣይኣተኻን ኢላትኒ። በቃ ልክዕ ግን ክወጽእ ምስ በልኩ ኤልዳድ ፋሚሊ ክዛረቡ ምስ ጀመሩ ሲ ጎይታ ብዘይተጸበኽዎ ብኤልዳድ ፋሚሊ በጺሑኒ ተዛሪቡኒ ኢላ ማለት እዩ። እንታይ ክብለኩም ኢለ ብቐዳማይ እውን ከምኡ ደጊማ ማለት እዩ። ሓንሳብ ሓንሳብ እንታይ ኢላትኒ፣ እቲ ደስ ዝበለኒ ምስክርነታ እንታይ እዩ? ሓደ እንታይ ኢላትኒ፣ ኣንቶይ እንደገና ደጊማ ደዊላ ሲ፣ ቤት ትምህርቲ ምስ ከድኩ ሲ ዝኾነ ከይፈለጥክዎ ሓሚመ፣ ርእሰይ ሓሚመ ኢላትኒ። ሕጂ በቃ ንሰሌ ዶ ክድውለሉ ኢለ ቴክስት ገይረልካ ኣይመለስካለይን። በቃ ንሰሌ ጸልየለይ ክብሎ ኢለ ከምኡ ኢለ ኢላ። ሕጂ ሲ ኣብ ክንዲ መንፈስ ቅዱስ ድማ ይምህራ ነይሩ ማለት እዩ። ኣብ ክንዲ ናብ ጎይታ ዝጎይ ሲ በቃ እንታይ ገድሽኒ፣ በቃ ኣብ ክንዲ ናብ ጎይታ ዝጎይ ሲ ናብ ሰብ ናብ ገለ ጎይ። ሕጂ ሲ ጎይታ ምሂሩኒ፣ ባዕለይ ሲ ጸልየ፣ ጸልየ፣ ጸልየስ ገዲፉኒ እቲ ርእሰይ ኢላትኒ ማለት እዩ። እሞ ጎይታ እኮ እዩ ዝምህረኪ ዘሎ እና ናብ ጎይታ ጉየይ፣ ዋና እሱ እዩ። ካብ እስትንፋስ ዝቐርብ ሲ ንሱ እዩ። ርኢኺ ንዓይ ቴክስት ጌርኪ ስኢንክኒ። ኣብቲ ሰሌ ክዛረብ ኢልኪ ትሓስብዮ ኣብኡ ኣነ ኣይተረኸብኩን። ስለዚ የዒንትኺ ኩሉ ናብ ጎይታ ክኸውን ኣለዎ፣ ናብ ጎይታ ክትጎዪ ኣለኪ ይብላ ነይረ ማለት እዩ። እና ቅዱሳን፣ እዚ ሰብኣይ እዚ ናብ ሃዋርያት ኣይጎየየን። እዚ ሰብኣይ እዚ ካብ 16 ክሳብ 18 ማይልስ ተጓዒዙ ናብ ኢየሱስ እዩ መጺኡ። ኣሜን። ጎይና ናብ ኢየሱስ ንኺድ። ዝኾነ ዓይነት ሽግር እንድሕር ኣለና፣ ኣብ ክንዲ ናብ ሰባት ንጎይ፣ እቲ ካብ እስትንፋስ ዝቐርብ፣ ናብቲ ካብ እስትንፋስና ዝቐርብ ጎይታ ናብኡ ንጉየ። ኣሜን፣ ኣሜን ዶ? ዓቕሚ ተስኢንና፣ ክንጽሊ ተዘይክኢልና፣ ሰባት ደዊልና ሓግዙኒ፣ ጸልዩለይ ምባል ክፉእ ኣይኮነን። ግን ካብ እስትንፋስ ዝቐርብ ጎይታ ኣለና። ኣሜን። ኩሉ መዓልቲ ምሳኻትኩም ኣለኹ ዝበለና ጎይታ ኣሎ። ኣሜን። ፈዋሲ ምሳኹም ኣሎ። እግዚኣብሔር ሽሙ ይባረክ። እዚ ሰብ እዚ ካብ ቅፍርናሆም ናብቲ ኢየሱስ ዘለዎ ስፍራ ምምጽኡ ዘርእየና እንታይ እዩ? እቲ ኣብ ኢየሱስ ዘለዎ እምነት እዩ። ኣሜን። እዚ ሰብኣይ ኢየሱስ ብቅፍርናሆም ክሳዕ ዝሓልፍ ወይ ናብ ቅፍርናሆም ክሳዕ ዝመጽእ ንጸበ ኢሉ ኣይተጸበየን። ነቲ ኣብ ኣፍ ሞት ዘሎ ወዱ ክብጀዎ፣ ንወዱ ኣብቲ ዝደቀሰሉ ዓራት ሓዲጉ ንኢየሱስ ክልምን ናብቲ ኢየሱስ ዘለዎ ስፍራ መጺኡ። ኣሜን። የሱስ ነቲ ወዱ ከሕውየሉ ዝለመኖ ሰብኣይ እንታይ ኢልዎ? ሽዑ የሱስ ትእምርትን ተኣምራትን እንተዘይረኣኹም ኣይትኣምኑን ኢኹም በሎ ይብለና። ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 22 ከምዚ ዝብል ቃል ኣሎ። ኣይሁድ ምልክታት ይልምኑ፣ ጽርዓውያን ድማ ጥበብ ይደልዩ ይብለና። ኣይሁዳውያን ብምልክት ብምሕታት ብጣዕሚ ውሩያት እዮም። ዋላ ጎይታ ክጥቀመሎም ተመጽዮ ተሓቲትዎም ከም በዓል ጊድዮን ዋላ እሞ እዚኣ መሬት ትጠስጥስ፣ እዚኣ ንቕስቲ ትኹን፣ እዚኣ ንቕስቲ ትኹን ገለ ይብሉ እዮም። ሕጂስ ምልክታት ይሓቱ እዮም። ሕጂ ሃዋርያ ጳውሎስ ክጽሕፍ ከሎ እንታይ ኢሉ ሲ? ኣይሁድ ምልክታት ይልምኑ ኢሉ፣ ጽርዓውያን ድማ ጥበብ ይደልዩ ይብለና። የሱስ ነዚ ኣገልጋሊ እንታይ ኢልዎ? ትእምርትን ተኣምራትን እንተዘይርኢኹም ኣይትኣምኑን ኢኹም ኢልዎ። የሱስ፣ ጽቡቕ ጌርኩም ስምዑኒ፣ ሱቕ ኢሉ መቸም ነዚ ሰብ እዚ ትእምርትን ተኣምራትን እንተዘይርኢኹም ኣይትኣምኑን ኢኹም ኣይብሎን እዩ። ሓቀይ ዶ? ንሰማማዕ ዲና? የሱስ ካብ መሬት ተላዒሉ ነዚ ሰብ እዚ እዚ ቃል እዚ ኣይለጠፈሉን። የሱስ ነዚ ክብል ዝደረኾ ነገር ከም ዘሎ ካብቲ የሱስ ዝተዛረቦ ዘረባ ክንርዳእ ንኽእል ኢና። የሱስ ነዚ ኣገልጋሊ ንጉስ ትእምርትን ተኣምራትን እንተዘይርኢኹም ኣይትኣምኑን ኢኹም ምስ በሎ፣ እዚ ሰብ እዚ ብዛዕባ እዚ ምንም ምላሽ ክህብ ከሎ ኣይንሪኦን ኢና። የሱስ ትእምርትን ተኣምራትን እንተዘይረኣኹም ኣይትኣምኑን ኢኹም ምስ በሎ፣ ንየሱስ ምልማኑ እዩ ቀጺሉ። እቲ ኣገልጋሊ ንጉስ ከኣ ጎይታይ ወደይ ከይሞተ ውረድ በሎ ይብለና። የሱስ ነቶም ናብኡ ዝመጹ ዘይሐፍር ስለ ዝኾነ፣ ነዚ ካብ ቅፍርናሆም ተጓዒዙ ናብኡ ዝመጸ ሰብኣይ እንታይ ኢልዎ? ኪድ ወድኻ ሓውዩልካ በሎ። ሰብኣይ ከኣ በቲ የሱስ ዝተዛረቦ ቃል ኣሚኑ ኸደ ይብለና። ክወርድ ከሎ ባሮቱ ተቐበልዎ እሞ ወድኻ ሓውዩ ኢሎም ኣበሰርዎ። ንሱ ኸኣ እታ ዝሓወየላ ሰዓት ሓተቶም። ንሳቶም ድማ ትማሊ ብሳብዐይቲ ሰዓት ዓስኡ ሓደገቶ በልዎ። ሽዑ ኣቦኡ በታ የሱስ ወድኻ ሓውዩ ዝበሎ ሰዓት ምዃኑ ፈለጠ። ንሱ ኸኣ ምስ ኩላ ስድራ ቤቱ ኣመነ። እዚኣ ቃል ኣስምሩላ። ንሱ ኸኣ ምስ ኩላ ስድራ ቤቱ ኣመነ። መዓስ ኣሚኑ? ምስ ኮነ። እዚ ሰብ እዚ ነቲ የሱስ ዝሃቦ ቃል ሒዙ ናብ ቤቱ ምስ ተመልሰ፣ ምስቶም ብስራት ሒዞም ዝጽበይዎ ዝነበሩ ባሮቱ እዩ ተራኺቡ። ወድኻ ሓውዩ ኢሎም ከበስርዎ ከለዉ ምንም ዓይነት ምላሽ ኣይሃበን። ፕሬዝ ጋድ ኣይበለን። ታንክ ዩ ጂሰስ ኣይበለን። ወድኻ ሓውዩ ምስ ተባሃለ ክዘልል ንፈጣሪኡ ከመስግን እዩ ነይርዎ። እንተኾነ ነቶም ወድኻ ሓውዩ ኢሎም ዘበሰርዎ ባሮት ተመሊሱ እታ ወዱ ዝሓወየላ ሰዓት ክሓቶም ከሎ ንርኢ። እቶም ባሮት እቲ ሕቶኡ ከየገረሞም ኣይተርፍን እዩ። ሓቀይ ዶ? ሰዓት ክንደይ ሓውዩ ኢልካ ዘጨነቐካ፣ ከይሞተካ ትፈርሖ ዝነበረካ ውላድ ተንሲኡ ይፃወት ኣሎ፣ ሓውዩ፣ ሕማሙ እኮ ገዲፍዎ ክትበሃል ከለኻሲ ሰዓት ክንደይ ሓውዩ ኢልካ ተመሊስካ ትሓቶም ከለኻ ነቶም ሰባት ዘገርም እዩ። ምሽ? ሕቶ ፈጥረልካ እዩ። ምክንያቱም እዚ ሰብ እዚ ወዱ መታን ክሓውየሉ ኢሉ ካብ 16 ክሳብ 18 ማይልስ ተጓዒዙ እዩ ናብ ኢየሱስ መጺኡ። ወድኻ ሓውዩ ምስ ተባህለ ግን ኣብ ክንዲ ዝሕጎስን ዝዘልልን ንፈጣሪኡ ዘመስግንን እታ ወዱ ዝሓወየላ ሰዓት፣ ሰዓት ክንደይ ምዃና ክሓቶም ከሎ ንርኢ። እቶም ባሮት ኸኣ ወድኻ ትማሊ ብሳብዐይቲ ሰዓት ዓስኡ ሓዲጋቶ ኢሎም ምስ ነገርዎ፣ እታ ወዱ ዝሓወየላ ሰዓት እታ ኢየሱስ ኪድ ወድኻ ሓውዩልካ ዝበሎ ሰዓት ምዃኑ ምስ ኣረጋገጸ፣ ንሱ ምስ ኩላ ስድራ ቤቱ በቲ ጎይታ ኣብ ቤቱ ዝገበሮ ተኣምራት ኣሚኑ። ካብዚ ክንሪኦ ዝጸናሕና ክፍሊ እንታይ ኢና ንመሃር እንድሕር ኢልና፣ ጽቡቅ ጌርኩም ስምዑኒ ቅዱሳኔ፣ ዝኾነ ተኣምራታት ዕላምኦም ንምድሓን ከም ዝኾነ ኢና ካብዚ ክፍሊ ንመሃር። ኣሜን። ድሕር ፈዊሱካ መታን ክድሕን ኢሉ እዩ። ኣምላኽነቱ ክትፈልጥ ኢሉ እዩ። ኣሜን። ኣብ ዮሃንስ 2:23 ከም ዘንበብናዮ ብዙሓት ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ሪኦም ብዙሓት ሰባት ብስሙ ከም ዝኣመኑ ይነግረና እዩ። ሓቀይ ዶ? ዋላ ኣብዚ ሎሚ ክንሪኦ ዝጸናሕና ክፍሊ እውን ብተመሳሳሊ እዚ ኣገልጋሊ ነቲ ጎይታ ኣብ ወዱ ዝገበሮ ተኣምራት ሪኡ ንሱን ስድራ ቤቱን ብኢየሱስ ክኣምን ክኢሎም እዮም። ስለዚ ትእምርትታት ነቶም ከይረኣዩ ዘይኣምኑ ዝወሃብ ምልክት ከም ዝኾነ ኢና ብተወሳኺ ካብዚ ክፍሊ እዚ ንመሃር። ኩሉ እቲ ኣምላኽና ኣብ ህይወትና ኾነ ኣብ ህይወት ካልኦት ዝገብሮ ነገር ዕላማ ኣለዎ። ዕላምኡ ድማ ንምድሓን ከም ዝኾነ እዩ እዚ ክፍሊ እዚ ዝምህረና። ጎይታ ኢየሱስ ክርስቶስ ብነገር ኩሉ ይባረኩም፣ ጸጉ የብዝሓልኩም። ኣእዳውኩም ኣልዕሉ እሞ ጸሊና ክንውድእ ኢና።